لما عنتي بزعبها الدم وحدي ويدما سحوة دم كنرينا حد نطبطات كنالنا سلازي مكتتالكم أي فلينا سحوة دم كنبلتلنا ويدما واحد دم أب دم نازل له متن أكسجين كن اسم تلو زفترو ملكتات حكمنا طاعة واحد دم نبلو مالتي سلازي عوشت دمنا أكسجين الشكم هيموغلوبين زبال لنا هيموغلوبين زي أكسجين متعنو خورنس انتلو دم واحد يقاتمنا له أخول دمنا هالو قندما زي تسعري دم أبصون لسنا خيل انتلو مالتيو سلازي أكسجين مالت اتعب أير نرخو غاز كوينو عوشت سونتنا دمو كاربون داي أكسيد زبال غاز له سلازي سونتنا ويم دما لبنا أكسجين زي نورو بكربون داي أكسيد تعفنه زي تتصاري دم عصاريا نملا سونتنا تسفحفحو ايا سلازي إذا تتصاري دم دما نفس أكلاتنا كي بتصحى كقرين كلو دم وحدي يحزننا ملكتاتو دما كفيلنا نيرنا خنتسقتلنا صرورو يبلنا صنمتمت يبلنا دمصي ابزي يبلو ساعتون اذننا دمص خمزلو صيص زبل دمصي يسمعنا እዚታት ሓልሓሊፉ እውን ክሳብ ውነና ንስሕት ከጋጥመና ወይም ደሞ ክኸውን ይኽእል እዩ ስለዚ ደም ዋሕዲ ተፈጢሩ ይበሃል ደም ዋሕዲ ዝተፈላለዩ ነገራት በተለይ ዋላ እኳ እቲ ሳይንሱ ኦክሲጅን ዝወሓዶ ወይ ደሞ ዘይተጻረየ ደም ኣብ ሰውነትና ኣሎ እኳ ይበሃል እምበር ኦክሲጅን ዘለዎ ደም ዋሕዲ ከጋጥመና ኣይኽእልን ንዑ እዩ እስትንፋስ ዝሓፅረና ምክንያቱም ብኦክሲጅን ዝበልፀገ ደም ስለዘይኮነ ተጻረየ ደም ስለዘይኮነ እዩ እስትንፋስና ዝሓፅረና ዘሎ እሞ ደኣ ሓደ ሰብ ደም ዋሕዲ እንድሕር ኣጋጢምዎስ ከመይ ገይሩ ደኣ እሞ ክምለስ ይኽእል ናብቲ ኑር ኩነታቱ እንድሕር ደኣ ኢልና ብዓቕምና ክንረኽቦም ካብ ንኽእል ምግብታት ክንትክኦም ንኽእል ኢና ኣይረን ዝበሃል ሚነራል ዝሓዙ ተኽልታት ካብቶም ደም ዋሕድታት ሓደ ኣይረን ዲፊሸንሲ ኣነሚያ ብሕፅረት ኣይረን ዝመጽእ ደም ዋሕዲ ስለዝኾነ ብኣይረን ዝበልፀጉ ምግብታት ብምብላዕና እቲ ደም ዋሕዲ ክስተኻኸለልና ይኽእል እዩ ከምኒ ቀይሕ ስጋ ጸላም ከብዲ ቀይሕ ጣፍ ሓምሊ ቆስጣ እዚኣቶም ብኣይረን ዝበልፀጉ ምግብታት እዮም ስለዚ ሰውነትና ምስ ዝዳኸም ንሕና እስትንፋስ እንተሓፅረና ድንቅንዕ ክንብል ተለና ናይ ሰውነትና ሚዛን ክዛባዕ እንተሎ ርእስና ክሕመና ከፊልና ክንስእተልና ወንጨረር ዝብለና ዝፅልምተና እንትኾን እንተሎ ድምፂ እዝንና ድምፂ ዘየለና ሃሎ እዝንና ከስምዐና እንተሎ ብተወሳኺ እውን ዓይንና ብጣዕሚ ክፅዕዱ እንተሎ ከብዲ ኢድና ብጣዕሚ ክፅዕዱ እንተሎ ብሓፈሻ እዚ ደም ዋሕዲ ኣለና ስለዚ ኣብ ከባቢና ኣብ ገዛውትና ብቐሊሉ ክንረኽቦም ንኽእል ዓይነታት ምግብታት ከምዞም ክጠቕሰልኩም ዝፀናሕኩ ዞም ምግብታት እዚኦም ተጠቒምና ናብ ንቡር ኩነታት ሰውነትና ክንምልሶ ይግባእ ግቡእ ክትትል ክንገብር ይግባእ ስለዚ ደም ዋሕዲ ማለት ዝተጻረየ መጠን ኦክሲጅን ኣብ ሰውነትና ከይተዘዋወረ ክተርፍ እንከሎ ብኦክሲጅን ዝበልፀገ ደም ወይ ድማ ሄሞግሎቢን ኦክሲጅን ዘዘዋውር ኣብ ሰውነትና ዋሕዲ ከጋጥም እንከሎ ስለዚ ሲቨር ንብሎ ድማ ብጣዕሚ ሓደገኛ ንብሎ ካብ 7 ንታሕቲ ክኸድ እንከሎ ሓደገኛ እዩ በተለይ ካብ 4 ንታሕቲ ክኾን እንተሎ መጠኑ ደሞ ናይ ሰብ ደም ክንቅበል ግድን ይብለና እዩ ስለዚ ዋላ እኳ እቲ ከት ፖይንት ወይ ከዓ መጠኑ ፍሉጥ እዩ ንጓል ኣንስተይቲ ንወዲ ተባዕታይ ተባሂሉ ካብ 11 እስካብ 16 ካብ 13 እስካብ 15 ተባሂሉ እኳ ተቐመጠ እንተሃለወ ስለዚ ኣመጋግባና ግን ብደንቢ ክንከታተሎ ኣለና ብፍላይ ድማ ደም በዝሒ ዘለዎም ሰባት ኩሉ ግዜ ይሰጉ እዮም ኣይርድእዎን ደም በዝሒ ኣለኒ ተባሂለስ መይሰድየ ደም ዋሕዲ ኣለኒ እዮም ዝብሉ ደም በዝሒ ክንብሎ ተለና እቲ ዋሕዚ ናይቲ ደም እዩ ምናልባት እኹል ብሄሞግሎቢን ዝበልፀገ እኹል ደም እናሃለወ ግን ድማ ኣብቲ ዋሕዙ ክጨናነቕ ይኽእል እዩ ብዕድመ ዝመፀ ናይ ደም መመሓላለፊ ቱቦታት ምኩምታር ክመፅእ ይኽእል እዩ ዝኾነ ይኹን ማስ ወይ ድማ ዓንካር ነገር ነቲ ደም ቱቦ ክፀቕጠሞ ክጨናነቕ ይኽእል እዩ ስብሒ ነቲ ቱቦ ናይ ደም ቬይን ንብሎ ናይ ደም ስር መዘዋወሩ ቱቦ ንዕኡ ይፀቕጦሞ እቲ ስብሒ
تدم بأخول كوحز أي جبرانيو بز عمشول مخنياتات دم بزحي ويدما أتي الدم عبسونتنا بجوبو كزاوريك علن يجأنا نقله مالتي دم بزح خنبل انت لنا يكون دامر حد سوات دم بزحي تدمو مناتج أنا نقنا هلو ما يسوت ناتج أنا نقز حلف زل الدمون بهيموغلوبين زي ما عمله بأكسجين زي ما عمله دم كخون خيليو سلازي كم زبلكم زله زم عينت مجوتات بمتقام ويم دما مدهانيت عب حكمنا خيرنا بمساعد سونتنا كاب دخام كاب رأس حمام كاب ونجرر مال كاب إذننا تبجوز بالدمتي زخاف حدا قاس لازلو بدم وحدينا شوك نعطس لازلنا خيل بدم وحدين ناب سيفر زخون حمام كان كيد سلنا خيل تولينا عرسنا بمجبي نبل تجوه سلازي كورات تخطاتلتي سلازي دامسكمني مساي سلاز أنيحتكم زجبركم مرتكم بالطعمي أزي إذا مسجن سلام مع خاتكم.